ፍጽም ፈጣሪ እምበር ፍጽም ሰብ የለን ኩሉ ወዲ ሰብ ንናይ ባዕሉ ጎደሎ ኣለዎ። ሰላም ሰላም ተኸታተልቲ ዩቲዩብ ቻናል ኣልጓል ትግራይ ከመይ ኢኹም ከመይ ቀኒኹም? ኣነ ሰላም እየ እግዚኣብሔር ይመስገን። ከምቲ ኣነ ሰላም ዘለኹዎ ኸ ንስኻትኩም ዘለኹምዎ ሰላምን ፍቕርን ጥዕናን ይምነወልኩም። እሽምባር ኩራት ኣሕዋተይ ልማዓንቲ ኸ ሓቀኛ ፍቕሪ ካብ እግዚኣብሔር እዩ ዝትብል ካብ ደስ ዝበለትኒ ፅሕፍቲ ዝንወኽዋ እየሒዘልኩም መፅየኒኹ ንስኻትኩም ከዓ ቃሕ ክትብለኩም ክትመሃሩላ በዓልቲ ምልእቲ ተስፋ እየና። ኩራት ኣሕዋተይ ያው ቪድዮ እስቲ ካብ መጀመርያ ርኢና እስካብ መጨረሻ እስቲ ንወደይ ኣሕዋተይ ያው ለኣኻቱም ለይጠቅም ክኾን ይኽእል እዩ። ለኣና ግን ያው ንእሽተይ ሓገዝ ስለለለዎ እና ኣብዚ ሕዚ ሰዓት ከዓ ንእሽተይ ሰዓት ገለ ስለዝቆረፀኒ ያው ለኣየ ሙሉእ ብሙሉእ ቪድዮ ምርኣይ የድልየኒ ኣሎ። ኩራት ኣሕዋተይና ካብ መጀመርያ እስካዕ መጨረሻ ብደንቢ ጌርና ንርአዮ ንሶም ተዘይከልና እውን ካፊትና ዋላ ንሕደጎ ክሽካዕ መጨረሻና ክብራት ኣሕዋተይ ብዘንጠውኽዎ ብዘጉደልኽዎ ድማ ልስተኻኸል ነገር እንተሃልዩ ካብ እግሪ መልሓሲ ዕንቀፍ ከም ዝበሃል ብዝጎልዳፍ ኣፈይ ማንም ነገር ዘንጠውኽዎ ወይ ዝስተኻኸል ነገር እንተሃልዩ እውን ከምዚ ዓይነት ኣስተኻኽሊ እናበልኩም ርእይቶኹም ኣይፈልየንና። ሳብስክራይብ እናገበርኩም ሳብስክራይብ ዘይገበርኩም ከዓ ሳብስክራይብ ገይርኩም ብኮመንት ብላየ ክብሸር ኣይትፈለዩን ክብራት ኣሕዋተይ ኢለኩም እና ልማዓንቲ ከም ዝበልኩኹም ሓቀኛ ፍቕሪ ካብ እግዚኣብሔር እዩ ዝትብል ሒዘያ መፅየኒኹና ላብኡ ከብለኩም እየ። ሰናይ ጸንሒት። መጀመርያ ፍቕሪ ማለት እግዚኣብሔር ምዃኑ ክንፈልጥ ኣለና። ፍቕሪ ጸጋ እግዚኣብሔር እዩ። ደሊኻ ትገድፎ ደሊኻ ተምፅኦ ኣይኮነን። ውህብቶ ናይ ፈጣሪ እዩ። ስለዚ ቅድሚ ምፍቃርካ ጸልይ። ክልተ ዓይነት ፍቕሪ ኣለዉ። ንሱ ከዓ ብዓይንን ብልብን እዩ። እቲ ብዓይንኻ ተፍቅሮ ጊዛዊ እዩ። እቲ ብልብኻ ተፍቅሮ ግና ዘለኣለማዊ እዩ። ስለዚ ብልብና እምበር ብዓይንና ኣይነፍቅር። ቅድሚ ንስኻ ከምዚ ዝብል መጻምድቲ እየ ዝደሊ ምባልካ መጀመርያ ንባዕልኻ ከምኡ ክትኸውን ኣለካ። ከተፍቅር ወይ ክትፍቀር ትኽእል ኢኻ። ነገር ግና እቲ ቀንዲ ንዓኻ ዘድልየካ ንጹህ ልቢ እዩ። ምኽንያቱ ፈጣሪና እውን ንጹህ ኩን እዩ ዝብለና። ድኽመት ወይ ጌጋ ናይ መጻምድትኻ ክትሽፍን ተዘይክኢልካ ንስኻ ንፍቕሪ ብቑዕ ኣይኮንካን። ዝኾነ ይኹን ምስጢር ናይ መጻምድትኻ ብዘይካ ንስኻን ፈጣሪን ካሊእ ክፈልጦ የብሉን። ከምቲ ሰማይ ብቓል እግዚኣብሔር ደው ኢላ ዘላ ሓቀኛ ፍቕሪ እውን ብእምነት እዩ ኣብ ልብኻ ዝነበር። ሓቀኛ ፍቕሪ ንምርካብ ዘይኮነስ መጀመርያ ንባዕልኻ ሓቀኛ ኣፍቃሪ ምዃን እዩ። ፍጽም ፈጣሪ እምበር ፍጽም ሰብ የለን። ኩሉ ወዲ ሰብ ንናይ ባዕሉ ጎደሎ ኣለዎ። ስለዚ ናይ መጻምድትኻ ጎደሎ ከምቲ ናትካ ጎደሎ ዘለካ ኣሚንካ ተቐበሎ። ከምዚ ምስ እትገብር እዩ ሓቀኛ ፍቕሪ ተስተማቕሮ። መቐረት ህይወት ኣብ ሓቀኛ ፍቕሪ እዩ ዘሎ። ቃል ኣምላኽና ከምዚ ይብል ሰበይቲ ንሰብኣያ ከም ክርስቶስ ጌራ ተፍቅሮ ሰብኣያ ከዓ ንሰበይቱ ከምቱ ቤተ ክርስቲያን ገይሩ የፍቅራ። ልክዕ ከዓ ከም ክርስቶስ ጌራ ተፍቅሮን ተኽብሮን። ምኽንያቱ ቤተ ክርስቲያንና ንጌታና መድሓኒና ኢየሱስ ክርስቶስ ተኣዛዚት እያ። ሰበይቲ እውን ንበዓል ገዝኣ ክትእዘዞን ክተኽብሮን ኣለዋ። ጽቡቓት ቃላት ተጠቒምካ መግለፂ ሓቀኛ ፍቕሪ ክኸውን ኣይኽእልን እዩ። ሓቀኛ ፍቕሪ ብተግባር እምበር ብጥዑም ቃላት ዝነብር ኣይኮነን። ምኽንያቱ ፈጣሪና ብተግባር እዩ ፍቕሩ ርኢና። ከምቱ ንስኻ ትደልዮ ተኣምኖን ኣፍቃሪ ክረክብ እየ ኢልካ ምሕሳብ ኣቋረጽ። ምኽንያቱ እቲ ሓቀኛ ፍቕሪ ከምቱ ዝደለኻዮ ዘይኮነስ ከምቱ ንሱ ዘለዎ ኮይኑ ብቐንዕና ክተፍቅሮ ከለኻ እዩ እቲ ሓቀኛ ፍቕሪ። ፍቕሪ ኢልካ ክትጽውዖ ቀሊል እዩ። ንኽትነብሮ ግና ብዙሕ መስዋዕቲ ዝሓትት እዩ። ስለዚ
ቅድሚ ምፍቃርካ ስለ ሓቀኛ ፍቅሪ ምፍላጥ ኣገዳሲ እዩ ፈጣሪ ኣብ ሓቀኛ ፍቅሪ ድማ የንብረና ያው እትብል ነይራ ኣሜን እግዚአብሔር ኣምላኽ ኣብ ሓቀኛ ፍቅርን ኣብ እምነትን ይፍጠረልና የንብረና እውን ኩራት ኣሕዋተይ ያው ኣብዚ ሕዚ እኳ ንእሽተይ ጎደለ እምነት ዝወፅሖ ነገር እዩ ዝኒኦ ከምቱ ሰበይቲ እውን ከምቱ ሰብኣይ ልዕሊ እነዚኣ ነይራ ኩራት ኣሕዋተይ ያው እንታይ ክብለኩም ደልየ ከምቲ መጀመርያ ዝበልኽዎ እና ድምፂ ነገር ያው ይቅርታ ንእሽተይ ምሳኣል ገለ ንእሽተይ ልሕሲ ዘብለኒ ከዓ ነቕነቕላልኮን ይበያና ይቅርታ ከምቲ ዝበልክኹም እውን ብዘጉደልክዎ ነገር እናስተኻኸልኩም ብቪድዮ ግን ሓደራ ኣሕዋተይ መሃረይ ማለት እዩ ኣብቲ መጀመርያ ከምቲ ዝበልክዎ ሙሉእ ብሙሉእ ቪድዮ ርአዩ በእውነት ሰዓት ብጣዕሚ የድልየኒ ምለው ዝህ ሰዓትና ሰዓት ምእንታን ክሕግዘኒ እስኻትኩም እውን እናረእኹም ተሓዋወርኒ ይብለኩምና ክብራት ኣሕዋተይ ብኻሊእ ነገር ብሓዱሽ እሽካዕ ዝመፅእ ስሰናይ ጥጥዕሙ ንዓኹም ይኹን እና ሰናይ ቅንያት